بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ናይ ሎማዓንቲ ሰሙናዊ መደብና ኣብ ትሕቲ ሩቅያ ሸርዕያ ዝብል ሒዝናልኩም ቀሪብና ኣለና። ናይ ሎሚ እውን ምሳና ከምኡ ሸኽ ኣቡ ሓኒፋ ኣሎ። እንሻኣላህ ክመፀና እዩ። እታ ናይ ሎሚ ንዛረበሉ ኣርእስቲ ምናልባት ብዙሓት ሰባት ዝሓተትዎ ክኸውን ይኽእል። ሩቅያ ዝገብር ሰብ ከመይ ክኸውን ኣለዎ ዝብል እዩ። እንሻኣላህ ናብ ሸኽ ኣቡ ሓኒፋ ከይድና። السلام عليكم ورحمة الله وبركاته ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته. ሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርብ እፈቱ ማለት እዩ። يا مرحبا ويا أهلا وسهلا. الله يسلمك، بارك الله فيك ኣቡ ሓኒፋ። ሎማዓንቲ ምናልባት ምስቲ ዝተፈላለየ ሰባት ዝሓትዎ ብዛዕባ ሩቅያ ኮይኑ፣ ግን እቲ ሩቅያ ዝገብር ሰብ መን እዩ ወይ ከዓ እንታይ ዓይነት ክኸውን ኣለዎ ኣብ ዝብል ብዙሓት ሰባት ይሓቱ እዮም። ወይ ከዓ ገሊኦም እውን ክንፍትን ንደሊ ኢና ናይ ሩቅያ ሸሪዓ እሞ እንታይ እንታይ ክንገብር ኣለና ዝብሉ ሰባት እውን ኣለዉ። ስለዚ ናይ ሎማዓንቲ ርእሲ ሒዝናያ ዘለና ሩቅያ ዝገብር ሰብ ከመይ ክኸውን ኣለዎ እትብል እያ ማለት እዩ፣ ወይ ከዓ ሲፈተ ራቂ ትብል ማለት እያ። ስለዚ ኣቡ ሓኒፋ፣ መጀመርያ መእተዊ ዝኾነና፣ ማለት ሩቅያ ዝገብር ሰብ ኣብዚ ግዜ እዚ ብዙሓት ሰባት እዮም ዘለዉ ሩቅያ ንገብር ኢና ዝብሉ። ንዓኣቶም እውን ከመይ ጌርና ክንፈልዮም ከም ዘለና፣ እቲ ተጠቃማይ ዝኾነ ሰብ ናብኦም ክኸይድ ከሎ ዝምርምረሉ ብዙሕ ተዘራሪብና ነርና ቅድሚ ሕጂ ማለት እዩ። ግን ሓደ ሰብ ምናልባት ሩቅያ ክገብር እየ እንድሕር ዝብል ኮይኑ፣ ነቲ ሕጂ ዘሎ ሕማቕ ተግባራት ዝግበር ዘሎ ናይ ስሕር ይኹን ናይ መሻዕውዚን ወይ ከዓ ሱሓራእ ዘለዉ ዝበዝሕሉ ቦታታት ሩቅያ ዘይብሉ፣ ምናልባት ባዕሉ ሰብ ክገብር ይደሊ እውን ንነብሱ ማለት እዩ። ንነብሱ ኮይኑ ከዓ ንኻልኦት እውን ክገብር ይደሊ። ስለዚ እዚ ተሓዲ ወይ ከዓ እዚ ቻሌንጅ ዝኾነ ነገር እዩ። ከመይ ገይሩ ክገብሮ ከም ዘለዎን እንታይ ዓይነት ምቅርራብ፣ እንታይ ዓይነት ሰብ እውን ክኸውን ኣለዎ ንዝብል ሎም መዓልቲ ምናልባት ኣጠቓሊልና ክንዛረቡ ምእንታን መእተዊ ግን ክኾነና፣ ሩቅያ ዝገብር ኣብ ሩቅያ ሸርዕያ ሕጋዊ ዝኾነ ናይ እስልምና መሰረታት ኣለዎ ዶ? ወይ ክራተርያል ወይ ከዓ ንሱ ክገብሮ ዝግብኦ ቅጥዕታት ኣለዉ ድዮም የለውን? መጀመርያ ድሓር ናብቲ ቅጥዕታት ንኣቱ ማለት እዩ እንድሕር ኣለዉ። بارك الله فيك. الحمد لله والصلاة والسلام على رسول الله وعلى آله وصحبه ومن والاه. ዓብዪ ሕቶ እዩ። ኣብዚ መደብ ንሕና ሒዝናዮ ዘለና ሓደ ካብቲ ዝዓበየ ሕቶታት ክሕተት ዝግብኦ ኣሎ እንድሕር ኮይኑ፣ እዛ ነገር እዚኣ እያ። እዚ ኩሉ ተንቲንና ክንዛረበሉ ዝቐነና እንታይ እዩ እቲ መሰረቱ? ጠይብ፣ ነዚኢታት ዝፍጽሙ ኸ ከመይ እዮም ዝብል እዚ ዓብዪ ዓብዪ ሕቶ ስለ ዝኾነ፣ እንሻላ ተዓላ እዛ ናይ ሎማዓንቲ መደብ ሒዝናያ ዘለና ነዛ ነገር እዚኣ ተብርሃን ነዛ ሕቶ እዚኣ ትምልሳ ክትከውን ብኢዝኒላህ ዓዘ ወጀል ትምነ ማለት እዩ። ቅድሚ ኩሉ ኣብዛ ዓለም ዝዓበየ ዝነኣሰ ዘንቀሳቕስን ዝንቀሳቐስ ኣብዛ ዓለም እዚ ረብል ዓለሚን ስብሓነ ወተዓላ ፍቓድ ዝሃቦ ክእለት ዝሃቦ ንኽንቀሳቐስ ብዘይ ፍቓድ ናይ ረብል ዓለሚን ስብሓነ ወተዓላ ዝንቀሳቐስ ነገር ከም ዘየለ፣ ኣብዛ ዓለም እዚ በጀካ ብድልየት ናይ ረብል ዓለሚንን ብፍቓድ ናይ ረብል ዓለሚን ስብሓነ ወተዓላ ተዘይኮይኑ እምበረ ብፍጹም ዝካየድን ወይ ድማ ዝኸውንን ከም ዘየለ ንሕና ንኣምን። ረብል ዓለሚን ስብሓነ ወተዓላ ኣብ ሰማይ ዘሎ፣ ኣብ መሬት ዘሎ፣ እዚ ኩሉ ዝካየድ ዘሎ ዝተፈላለየ ኩነታት ኩሉ ብፍቓዱን ኣብ ትሕቲ ዓይኑን፣ ከምኡ ድማ ብክእለት ምስ ዝህቦ ረብል ዓለሚን ስብሓነ ወተዓላ እዩ እዚ ነገር እዚ ዝካየድ ዘሎ። እዚኣ እታ ቀዳመይቲ ነገር ንኣምነላ ኩላትና፣ ኣልሓምዱሊላህ። ከምኡ ካብ ኮነ፣ እዞም ንብሎም ሕጂ እቲ ራቂ ወይ ድማ ብናይ ቁርኣንን ናይ ሱናን ዝፍውስ ሰብሲ፣ ጠይብ፣ እንታይ ክህልዎ ኣለዎ፣ ከመይ ክኸውን ዝግብኦ፣ እዚ፣ ጠይብ፣ ኣብዛ ትሕቲ እዛ ነጥቢ እዚኣ እያ ትዝከር ማለት እዩ። ማንም ፍጡር ክእለት ዘለዎ፣ ማንም ፍጡር ሓይሊ ዘለዎ ንሓደ ነገር ክገብርሲ ብዘይ ፍቓድ ናይ ረብል ዓለሚንን ብዘይ ድልየት ናይ ረብል ዓለሚን ስብሓነ ወተዓላ ከም ዘሎ ንኣምን ማለት እዩ። ሕጂ ብክልተ ወግዕን ብክልተ ሸነኽን ኢና እዛ ሕቶ እዚኣ ነልዕላ ዘለና ማለት እዩ። ብሓደ ሸነኽ እቲ ነዚኢታት ዝገብር ከመይ ክኸውን ኣለዎ፣ እሱ ድማ ክፈልጦ ዝግብኦ ነገራት፣ ያኒ ዝያዳ ናብ እንታይ ዝበሃል ክኸውን ማለት እዩ፣ ዝቐረበ ናብ ረብል ዓለሚን ስብሓነ ወተዓላ ዝፈትዎ። ከምኡ ድማ ብዛዕባ ናይቶም ሰባት ንከምዚኣቶም ዝኣመሰሉ ጥቕሚ ዝህቡ ክፈልጥዎም ምእንታን ዝሓትዎ ሕቶ፣ ከመይ ጌርና ኢና ንሕና ነዞም ሰባት እዚኣቶም ንማምዮም? ኣብቲ እዋን እቲ ብዙሕ ሰብ ብኸም ዝተፈለጠ ክህልወሉ ዝኽእል። እታ ቀዳመይቲ ብዛዕባ ናይቶም ዝሓቱ ዘለዉ ሕጂ ከመይ ጌርና ኢና ንሕና እዞም ሰባት እዚኣቶም ክንማምዮም ንኽእል ትብል ሕቶ እዚኣ እታ ኣድላይት ዝኾነት። ብኣኣቶም እሞ ንጀምር፣ ዳሕራይ ናብቶም ካልኦት ንኸይድ ማለት እዩ። እቲ ነዚ ዝገብር ከ እንታይ እዩ ዘድልዮ? ዝያዳ እዋ። በቶም ሰባት ቅድሚ ግን ኩሉ ቅድሚ ምጅማርና በቶም ሰባት፣ ሸኽ ኣቡ ሓኒፋ፣ እዋ። ምናልባት ነዚ ናይ ሩቅያ ሸርዕያ ፍሉይ ኣስተምህሮ ኣሎ ዶ ኣብ ሩቅያ ሸርዕያ? ከምዚ ፊቅሂ ወይ ካልኦት ናይ እስልምና ኣስተምህሮ፣ እዚ ሩቅያ ሸርዕያ ከ ንበይኑ ኣስተምህሮ ኣለዎ ድዩ? ባረከላሁ ፊክ፣ እንሻላ ተዓላ። ወከምቲ ትፈልጦ ኣደምሶን፣ ዝኾነ ፍልጠት፣ ዝኾነ ዓይነት ናይ ፍልጠት ኣብዚ ንሕና ዘለናዮ እዋን ገፊሑ ትሪኦ ንስኻ ክጅምር እንከሎ ካብ እንታይ ዝበሃል እዩ ዝጅምር? ካብ ንጣብ እዩ ዝጅምር። ዳሕራይ እንዳገፍሐ፣ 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 እንዳገፍሐ ኸይድ ማለት እዩ። ሕጂ ምሳሌ፣ ጠይብ፣ እቶም ቀዳሞት ሰባት ዝሓትዎ ዝነበሩ ሕቶታት ከምዚ ናይ ዕልሚ ነፍስ ንብሎ ማለት እዩ፣ ናይ ስነ ኣእምሮ፣ ናይ ስነ ኣእምሮኣዊ ፍልጠት ገለ። ጠይብ፣ እዚ እቲ ሳይኮሎጂ ንብሎ ማለት እዩ። እቲ ሳይኮሎጂ ዝበሃል ድማኒ፣ ጠይብ፣ ዕልሚ ነፍስ፣ observation of humans behavior፣ እቲ ጠባይት ናይ ደቂ ሰብሲ ከመይ እዩ፣ ንሕና ኣስተውዒልና ካብኡ ንወስዶ ተመክሮ ዝብል እያ ጀሚራ ማለት እዩ። ትፈለማ ማለት እዩ፣ ዕልሚ ነፍስ ክበሃል እንከሎ ማለት እዩ። እዚኣ ሕጂ ሪኢኻ ኣላ፣ ከምዛ ንእሽተይ ንጣብ እያ ጀሚራ፣ ወይ ድማ ነጥቢ። ካብዚኣ፣ ያኒ ነጥቢ እዚኣ ጀሚርካ ንስኻ ሕጂ፣ ጠይብ፣ እቲ ሕቶታት ይመጽእ፣ ይገፍሕ፣ እሱ ምስ ተመለሰ፣ ድሕሪኡ ዝመጽእ ዘሎ ሕቶታት፣ ከምኡ እንዳበለ፣ ኣብዛ ንሕና ዘለናዮ እዋን ሕጂ፣ እዚ ናይ ሳይኮሎጂ ንብሎ ዘለና፣ በጺሕዎ ዘሎ ጨናፍር ዘደንቕ እዩ። ኣብቲ ፈለማ ሳይኮሎጂ ነቲ ናይ ወዲ ሰብ ዘሎ ጠባያት ከመይ እዩ፣ እንታይ እዩ ዝገብር፣ እንታይ ምስ ደፋፍኦ እዩ ከምዚኣ ዝኣመሰለ ተግባር ዝገብር፣ እንታይ እዩ ዘሕርቆ፣ እንታይ እዩ ዘሐጉሶ፣ እንታይ እዩ ዘብክዮ፣ እንታይ እዩ ዘጨንቆ፣ እንታይ እዩ ዘብሎ፣ ምስ ተጨነቐ፣ ምስ ሓረቐ፣ ምስ ኣበለ፣ ምስ እንታይ እዩ ዝበሃል፣ ያኒ ምስ ጓሃየ ገለመታት ዝገብሮ ተግባራት እቲ ወዲ ሰብ፣ ጠይብ፣ ከመይ እዩ ዝኸውን? እታ ጓል ኣንስተይቲ ከመይ እያ እቲ ናታ ዘሎ ጠባይ፣ እቲ ወዲ ተባዕታይ ከመይ እዩ ዝኸውን? እቲ ቆልዓ፣ እቲ ኣረጊት፣ እዚ እንዳበለ፣ እዚ መጽናዕቲ እዚ ዝካየድ ዝነበረ ፈለማ ኣብ ጸቢብ እዩ ነይሩ። ሕጂ እቲ ሳይኮሎጂ ንባዕሉ፣ ከምዚ ንበሎ ሕጂ ሳይኮሎጂ፣ ክሪሚናል ሳይኮሎጂ፣ ፖለቲካል ሳይኮሎጂ፣ ሶሻል ሳይኮሎጂ፣ ቻይልድ ሳይኮሎጂ፣ ማሪታል ሳይኮሎጂ፣ ኣደልት ሳይኮሎጂ፣ you know፣ ከምኡ እንዳበልካ ሕጂ ግዳ ገፍሐ ኸይዱ። ዝኾነ ፍልጠት ኣብቲ ፈለማ ብንእሽተይ ሕቶ እያ ትጅምር። ዳሕራይ እዛ ሕቶ እዚኣ ምስ ተመለሰት፣ ዝመጽእ እግሪ መገድኻ ካልእ ሕቶታት ንዑ ክትምለስልካ ይበዝሓካ ማለት እዩ፣ ወይ ድማ ይገፍሕ ኣሎ እቲ መጽናዕቲ። ከምኡ እንዳበለ፣ ከምኡ እንዳበለ ይገፍሕ ማለት እዩ። እቲ ፈለማ ኣብቲ ኣብ መንጎ ሰሓባ ይኹን ኣብ መንጎ እቶም ሰለፍ ሳልሕ ንብሎም፣ እቶም ኣብነትና፣ እቶም ዓበይቲ ዑለማ ኣብ ታሪክ ናትና ዝሓለፉ ማለት እዮም። ጠይብ፣ ኣብቲ ፈለማ ነዚ ነገራት እዚ ክትፍውሶ ብጽብብ ዝበለ ዘድልየካ ዝነበረ እተን ቁርኣን፣ እቲ ቁርኣን ክትፈልጦ ዝግብኣካን፣ ከምኡ ድማ እቲ ኣድዕያ፣ እቲ ዱዓ ንስኻ ትፈልጦ ዝግባእካ ኣብዚኣ ነይራ ማለት እዩ። ጠይብ፣ እቲ ፍልጠት ኣብዚ ንሕና ዘለናዮ እዋን ግን ክዳበለቐካ ክእል እዩ፣ ከደናግረካ ክእል እዩ። ለኣኑ እቲ ምልክታትን እቲ ዓላማታት ወይ ድማ እቲ ምልክታት ሒዝዎ ዝመፅእ ወይ ድማ ሒዛቶ ትመፅእ፣ እቶም ተፀሊእዎም ዘለዉ ወይ ድማ ሓሚሞም ዘለዉ ናይ ብዙሕ ተፈላለየ ነገራት ክኸውን ይኽእል እዩ። ኣደምሶን፣ ሙምክን ናይ ሳይኮሎጂካል ክኸውን፣ ናይ ሳይኮሎጂ ክኸውን ይኽእል እዩ። ማለት ናይ ሕማም ነፍሲ ክኸውን ክኽእል እዩ። ናይ፣ ያኒ፣ ተጨኒቑ ስለ ዘሎ ሰብ ዝኸውን ይኽእል እዩ። ግን እቲ ምልክታት ሓደ እዩ። ዳርጋ ሓደ ሰብ ዓይኒ ጎዲእዎን ሃስይዎን ዘሎ፣ ከምኡ ድማ እቲ ብናይ ኣእምራዊ ተጨኒቑ ዘሎ፣ ብናይ ኣእምሮ፣ ስነ ኣእምሮ ወይ ድማ ብናይ ኣእምሮ ተጨኒቑ ዘሎ ሰብ ድማ ዳርጋ ሓደ ክኸውን ይኽእል እዩ እቲ ምልክታት። ከመይ ጌርካ ንስኻ ክትማምዮ ትኽእል? ለኣኑ ነዚ ሰብ እዚ እንተ ደኣ ንስኻ እኮ ዓይኒ እዩ ጎዲእካ ዘሎ፣ በል ክትፍወስ ምእንታን ነዊሕ ክወስደልካ እዩ፣ ገለመታት እንዳበልካ ነዚ ሰብ እዚ እንድሕር ደኣ ነዊሕ ንስኻ ቁርኣን ትቐርኣሉ፣ ቁርኣን እንሻ ኣላህ ተዓላ ሽፋ እዩ። ግን ደኣ ኸኒ ንእግሪ መገድኻ እውን ካልእ ኣፋውስ ክጠቕሞ ዝኽእል ነዚ ሰብ እዚ እንድሕር ደኣ ኣሎ ኮይኑ፣ ኣብቶም ቁኑዓት ዝኾኑ ደካትራ እንድሕር ከይዱ፣ ንስኻ ትዕንቅፎ፣ ሙምክን ትዕንቅፎ፣ ሙምክን ንስኻ ግዜኡ ተጥፍኣሉ፣ ሙምክን ይነውሕ እቲ ጉዳይ እቲ ክነውሕ እንከሎ፣ እዚ ነገር እዚ ኣብ ፈለማ ዝፍለጥ ሕማም እንተ ደኣ ኣብ ፈለማ ተፈዊሱ ክሓዊ ዝኽእል፣ ብሰንኪ ዘይምፍላጥና እቲ ሕማም እቲ ወይ ድማ ስለ ንሕና ተጋጌና ብጌጋ ዝኾነ ኣረኣእያ ስለ ዝረኣና እዛ ሕማም እዚኣ ናይ ስሕሪ ዶ ናይ ገለመታት መሲሉና፣ ነዚ ሰብ እዚ ሕጂ ደጋጊምና፣ ደጋጊምና፣ ደጋጊምና ተመላለሲኻ ናብቶም ሩቅያ ዝገብሩ እናበልና፣ እሱ ካይተፈለጠ እዚ ሕማም እዚ ኣብ ውሽጡ ዘሎ ሙምኪን የብል ማለት እዩ፣ ይገድድ። ፈብዚ እንታይ ክኾን ኣሎ ማለት እዩ? ሓታ እቲ ሩቅያ ዝገብር ሲ ብደንቢ ክፈላሊ ዝኽእል ወይ ድማ ክፈላልዮ ዝኽእል ነቲ ተፈላለየ ዘሎ ዓይነታት ናይ ሕማማት፣ ያኒ ክሕግዞ ሜዲካል ድዩ ገለ ኢሉ ክፈልዮ ማለት እዩ። ማለት ሜዲካል ድዩ ወይ ሕክምናዊ ድዩ ወይ ድማ ነፍሲ ክፈልዮ ዝኽእል። ወኒ ሜዲካል ድዩ እዚ ወይ ድማ እዚ ናይ ሓንጎል ድዩ ናይ ገለ እዚኢታት ሲ ኣፋፍኖት ክህልዎ ኣለዎ። እቶም ቀዳሞት ኣይድልዮምን እዩ ነይሩ እዚኢታት። ለኣኑ እቲ ሰብ ኣብቲ እዋን እቲ ዘሕልፎ ዝነበረ ናብራ ሲምብል እዩ ነይሩ። ጠይብ፣ ፎከስ እዩ ነይሩ። ምስቲ ፎከስ ናብራታት ዘሕልፍዎ ዝነበሩ ፎከስ ዝኣመሰለ ሕማማት እዩ ዝጓነፎም ነይሩ። ኣብዚ ንሕና ዘለናዮ ግን እቲ ናብራ ናትና ተዓቀድ፣ እቲ ኣብዚ ንሕና ዘለናዮ መሊሱ እዩ ገዲዱ። በዚ ኩሉ ንሕና ናብራና ከጣጥሕ፣ ናብራና ከጸባብቕ ኢልና ፈጢርናዮ ዘለና እዚ ኩሉ ቴክኖሎጂ ገለ ምስኡ መጺኡ ዘሎ ተፈላለየ ዓይነት ናይ ሕማማት እንታይ ገብር ማለት እዩ? ነቲ ሕማማት ነቲ ሰብ፣ ያኒ ዘጨንቆ ዝያዳ ኸውን ማለት እዩ። በዚ ዝኣክል እቲ ሕማማት ንባዕሉ ከምቲ ናይ ቀደም ኣይኮነን ዘሎ። ከቢድ ዝኣመሰለ ሕማማት ምስቲ ከቢድ ዝኣመሰለ ኩነታት ንሕና ነታ ነፍስና ኣብኡ ኣጥሊቕናዮ ዘለና። እዚ እንታይ ይመጽእ ኣሎ ማለት እዩ? ኣብ ሕጂ ዘለዉ፣ ኣብዚ ንሕና ዘለናዮ እዋንን ዘመንን ዝፍውሱ ብቁርኣን ብሱናን ዝያዳ ዘድልዮም ፍልጠት ከምቲ ኣብቶም ቀዳሞት ዝነበሩ ኣይኮነን ማለት እዩ። ሕጂ ክፈልጦ ዝግብኦ እቲ ኣብ ሩቅያ ዝኣቱ ብዙሕ ነገራት እዩ። እንሻላ እዚኣ ኣብታ ካልኣይቲ ነጥቢ ክንዝክራ ኢና ማለት እዩ። ክንዝክራ። ጠይብ፣ ኣቡ ሓኒፋ፣ ምስዚ ሕጂ ዝበልካዮ ተሓላለኸ፣ እዚ ሕጂ ናትና ጉዳይ ዘሎ ናብራ ኣብዚ ዓለም ዘሎ ብጣዕሚ ተወሳሰበ፣ ተሓላለኸ፣ ምስቲ ናይ ቴክኖሎጂ እውን ብዙሕ ዝኣተዎ ብዙሕ ኣስተምህሮታት ዝመፀ ስለ ዝኾነ፣ ምናልባት እቶም ስሕር ዝገብሩ ወይ ከዓ እቶም ኣጋንንቲ ወይ ሸያጢን፣ ኣብቲ ናይ ስሕር ጉዳይ፣ ይቕሬታ፣ ኣብቲ ናይ ስሕር ጉዳይ ምናልባት ተጠውራት ገይሮም ዶ ክኾኑ ይኽእሉ? ማለት ብኻልእ ብዝማዕበለ ነገራት እውን ንዕሶም ኣምፂኦሞ ክኸውን ስለ ዝኽእል፣ ምስኡ ምኻድ ከዓ የድሊ ኮይኑ ንረኽቦ መስለኒ። ከመይ ትሪኦ እዚ? ሓቂ እዚ እኮ ብክልተ ሸነኽ ዝጎድእ ዘሎ ማለት እዩ። እዚ ኩሉ ተጠውር ንዓና እንታይ ይመስለና ማለት እዩ? እዚ ንሕና በፂሕና ዘለና ናይ ቴክኖሎጂ ምዕባለ ሲ፣ ጠይብ፣ ኣብ ኩሉ እዋናቱስ ጠቓሚ ጥራይ? ላ፣ ምስ ዝኾነ ጠቕሚ ዝህቦ ናይ ግድን ጉድኣት ክህልዎ ኣለዎ። ሕጂ ብኻልእ እንድሕር ደኣ ነቲ ጉድኣታት ክትጠቕሶ እንድሕር ኮንካ፣ ሙምኪን ብዙሕ ኣይብርሃልካን፣ ከምዛ ንሕና ሒዝናያ ዘለና ንሕና መደብ ማለት እዩ። ሕጂ እቶም ንሓደ ሰብ ክጎድእዎ ደልዮም ዘለዉ። ጠይብ፣ እንታይ እዩ ዘድልዮም? ብዙሕ ነገራት የድልዮም። ነዚ ሰብ እዚ ክጎድእዎ ደልዮም ይኸዱ ናብ ሓደ ሳሕር። እቲ ሳሕር ዝሓቶ ብዙሕ ነገራት ኣሎ ማለት እዩ። ሽሙ፣ ሽም ኣዲኡ፣ ተወለደሉ ዕለት፣ ካብኡ ድማ ስእሊ ናቱ፣ ስእሊ ምፁለይ። ንሕና እንታይ ጌርና ኣለና ማለት እዩ? እዞም ሰባት እዚኣቶም ሲ ብፍፁም ቅድሚ 50 ዓመት፣ 60 ዓመት ሲ ከመይ ገይሮም እቲ ስእሊ ናይ ሓደ ሰብ ኣብ ከባቢኦም ዘየለ ክረኽብዎ ዝኽእሉ? ጠይብ፣ ወይ ከመይ እዩ ዝመስል እዚ ሰብ እዚ? ስብሓንላህ፣ ከመይ ገይሮም ክፈልጦ ክእሉ? ሕጂ ንሕና ግን፣ ጠይብ፣ መብዛሕትና 24 ሰዓት፣ ያኒ ኣብቲ ናይ ማስ ሚድያ፣ ጠይብ፣ ስእልና ይኹን ንገብሮ ዘለና እቲ ዘረባና ገለመታት ኩሉ ኣብኡ ዘርጊሕና፣ እዞም ሰባት እዚኣቶም ብቐሊል ክረኽብዎ ክእሉ ዶ ይረኽቡን? ክረኽብዎ ኣይክእሉን። እሞ እዚ ንዓና ብሓደ ሸነኽ ዝጠቕመና ዘሎ ናይ ቴክኖሎጂ፣ ከም ዝጎድኣና ንሕና ንፈልጥ ኢና። ካብቲ ጉድኣታት እቲ ኣብዛ ንሕና ንዛረበላ ዘለና ሕጂ እንታይ ኮይኑ ማለት እዩ? ኣፍኪሱሎም ነቶም ካልኦት ሰባት፣ ዕድል ሂብዎም ነቶም ካልኦት ሰባት እውን ብቐሊል ንዓና ክጎድኡናን ክሃስዩናን ብሓደ ሸነኽ። በቲ ሓደ ሸነኽ ድማኒ ሓደ ሰብ ኣብ ሶሻል ሚድያ፣ ኣብዚ ናይ ማስ ሚድያ ገለመታት እንድሕር ኮይኑ ድማኒ እንታይ ክኾን ኣሎ ማለት እዩ? ጠይብ፣ ፌመስ፣ ጠይብ፣ ፍሉጥ ኮይኑ፣ ዝውቱር ኮይኑ፣ ጠይብ፣ ኣብ ዓይነ ሰብ ክወድቕ ቀሊል ይኾን ኣሎ ማለት እዩ። እዚ ነገር እዚ ሓቂ እዩ። ንሕና ሙባለጋት ኣይኮነን፣ ምግናን ኣይኮነን። እዚ ናይ ዓይኒ ሰብ ገለመታት ትብሉ፣ ወፍዕለን ዓይኒ ሰብ ሓቂ እዩ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ "العين حق، العين تقتل، العين تدخل الرجل إلى القبر، لو كان شيء سابق القدر لسبقته العين." እዚ ኩሉ ክዝክሩ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ሓቂ፣ እቲ ዓይነ ሰብ ሓቂ ከም ምዃኑ። ስለዚ እዚ ናይ ቴክኖሎጂ፣ ጠይብ፣ ጉድኣቱ እውን፣ ያኒ ክረኣይ ጀሚሩ ማለት እዩ፣ ከምቲ ጥቕሚ ናቱ ንሪኦ ዘለና ማለት እዩ፣ ኣደምሶን። ጠይብ፣ ሕጂ ምናልባት ናብቲ ካልኣይ ጉዳይ እንድሕር ኣቲና፣ እዞም ሰባት ዝገብሩ ንብሎም ዘለና፣ ምናልባት ብዕድመ ወይ ብፆታ ይፈላለዩ ዶ? ማለት ናይ ግድን ዲ ሰብኣይ ክገብር ወይ ከዓ ሰበይቲ እውን ክትገብር ትኽእል እያ? ቆልዓ ኸኒ ክገብር ይኽእል ዶ? ወይስ ኣብ ናይ ዕድመን ኣብ ናይ ፆታን ፀገም ኣሎ ዶ? እዚ ወይ ኩሉ ክገብሮ ይኽእል እዩ? ነቶም ዝፍውሱ ዲና ንብሎም ዘለና ወላ? እወ፣ ናይቲ ሕጂ ሲፈት ሙዓልጅ እንዲ ብዚ እንታይ ዓይነት ክኸውን ኣሎ? እወኒ። እወ። ጠይብ፣ ሓራይ። ኣብዚኣ ክልተ ኣለና ማለት እዩ፣ ክልተ ነጥቢ ኣለዋና። ቀዳማይ፣ ዝኾነ ሰብ፣ ንሕና ሲ እዚ የድልዮ፣ እዚ የድልዮ ካይበልና፣ ጠይብ፣ ቁርኣን ዝቐርእ ሰብ ኣሎ። እቲ ዒላጅ ናትና ንሕና ቀንዲ ንኣምነሉ፣ ከምኡ ድማኒ እዚ እዩ ጠቓሚ ንብሎ፣ እቲ ቁርኣን እዩ። እቲ ዘረባ ናይ ረብል ዓለሚን ስብሓነ ወተዓላ። እዚ ዝኾነ ሰብ ክቐርኦ ዝኽእል ብደንቢ፣ ብተጅዊድ፣ ብተርቲል እንተ ደኣ ኣሎ ኮይኑ፣ ለኣኑ ተጅዊድን ተርቲልን ጽቡቕ ጌርካ ብደንቢ ምቕራእ ኣድላይ እዩ። ለኣኑ ሓደ ሰብ ነዚኣተን ዘይመልከን እንድሕር ኮይኑ፣ ዘይፈልጥ እንድሕር ኮይኑ፣ ነቲ ትርጉማት ዘውፅኦ ዘሎ፣ ኣነ ጽቡቕ ገይረ ቀርእ ኣለኹ እንዳበለ እንከሎ፣ ካይፈለጠ ንሱ ነቲ ትርጉም ናይቲ ቁርኣን ክቕየር እዩ። إنما يخشى الله، إنما يخشى الله، إنما يخشى الله يعني من عباده العلماء. يعني رب العالمين سبحانه وتعالى ካብቶም፣ يعني ዑለማእ፣ يعني እቶም ዑለማእ ዝያዳ ንረብል ዓለሚን ስብሓነ ወተዓላ ፍርሑ ካብቶም ካልኦት። ኣላሁ እንድሕር ኢልና ግን ካይተፈለጠን ሕጂ ነታ ኣላሃ፣ ኣላሁ፣ ጠይብ፣ እዚኣ ንእሽተይ በስ ሙጀረድ ሓረካ ተቐይራ፣ ፈረቢ እዩ ዝፈርሖም ንዓኣቶም ኣክንዲ ንሳቶም ዝፈርሑ ኮይኑ ኣሎ ማለት እዩ። እቲ ትርጉም ናይቲ ቁርኣን እቲ ክጠቕመና ምእንታን ብደንቢ ከምቲ ረብል ዓለሚን ስብሓነ ወተዓላ ገይርዎ ዘሎ፣ እቲ ቁርኣን ዝቐርእ፣ እቲ ዝዓልጅ እንታይ ክኸውን ኣሎ ማለት እዩ? ፍዕለን ኣነ ብዙሕ ሰምዕ ኣብዚ ናይ ሶሻል ሚድያ ኣደምሶን፣ ገሊኦም ኣለዉ ጽቡቕ ንገብር ኣለና ገለመታት እንዳበሉ ገለ ክቐርኡ እንከሎ ትሪኦም ከለኻ ንስኻ ቀዳማይ ነገር እቲ ነብስኻ ክቕበሎ ኣይክእልን እዩ። ግደፎ ዳ ኣብለካሲ ንሱ ጠቕሙ ክበና ገለ ክበና። ለኣኑ እቲ ትርጉም ናይቲ ቁርኣን ክብል እንከሎ ንሱ እንታይ እዩ ዝመስሎም ዘሎ? ንስኻ ዓዕ ናይ ዝበልካ፣ ዓው ኢልካ ናይ ዝቐርኣካ፣ ስፒከር ናይ ዝገበርካ ከምኡ እዩ ዝመስሎም። እሱ ኣይኮነን። እቲ ፈውሲ እቲ ዘረባ ናይ ኣላህ ስብሓነ ወተዓላ፣ ምሽ ንስኻ ትቐርኦ ዘለኻ። እቲ ዘረባ ናይ ኣላህ ስብሓነ ወተዓላ ቁርኣን ዘሎ ንበይኑ እዩ። ንስኻ ተንብቦ፣ ንስኻ ትቐርኦ ዘለኻ ግን ናትካ እዩ እዚ። እሱ ይኮነ እቲ ረብል ዓለሚን ስብሓነ ወተዓላ ዘውረዶ። ንስኻ ነቲ መርፉዕ ትኸፍዶ ኣለኻ፣ ነቲ መንሱብ ጀር ትወላ። እዚ ዘረባ ናይ ረብል ዓለሚን ስብሓነ ወተዓላ ይኮነ። ንስኻ ትግረም ትብል፣ እንታይ እዩ ዝቐርኦ ዘሎ እዚ? ከምኡ እዩ መሲልዎ ንሱ እቲ ዝቕርኦ ዘሎ ሲ፣ እዚ ቁርኣን ዝመሲልዎ ዘሎ እሱ ኣይኮነን። ፈንሕና እታ ቀዳመይቲ ነገር፣ ዝኾነ ሰበይቲ ትኹን ሰብኣይ ይኹን ቆልዓ ይኹን ተመሃረ ዘይተመሃረ ነዛ ቁርኣን እዚኣ ጽቡቅ ገይሮም ቀርዋ እንድሕር ደኣ ዝኽእሉ ኮይኖም ቀሪኦምሉ ነዚ ሰብ እዚ ኣልሓምዱሊላህ እቲ ዝቐርኦ ዘሎ ፈውሲ እዩ፣ ሽፋ እዩ። ግን ንሕና ንብል ዘለና ሓደ ሰብ ሙተኸስስ እንድሕር ኮይኑ፣ ሓደ ሰብ ፍልይ ኣቢሎም ክስቶ ኣለኩም፣ ጠይብ፣ ናብ ክስቶ ትኸዱ ዝበሃል ሰብ እንድሕር ኮይኑ፣ እዚ እንታይ ኮይኑ ኣሎ ማለት እዩ? እዚ ኩሉ ገዲፉ ኣደምሶን እዚኣ ኮይና እታ ናቱ ዘላ ሓላፍነት፣ እዚኣ ኮይና እታ ናቱ ዘላ ንበላ ሓታ ስራሕ ንበሎ፣ እዚ እዩ ትስርሑ። ካልእ ስራሕ የብሉን፣ እዚኣ እዩ። ጠይብ፣ ንሰብ፣ እንታይ እዩ ዝበሃል መፅዎ፣ እንታይ እዩ ናይ እዚኣቶም ሕማማት ክፈላለ ይኽእል፣ እንታይ እዩ እቲ ናይ ዓይኒ ምልክታት፣ እቲ ናይ ስሕሪ ዘሎ ምልክት፣ ከምኡ ድማ ናይ ነፍሲ እንድሕር ኮይኑ፣ ሕማም ናይ ነፍሲ እንድሕር ኮይኑ፣ ወላሂ እዚኣ፣ ጠይብ፣ ዓይኒ ኣይኮነትን፣ ስሕሪ ኣይኮነትን፣ ቁርኣን ክጠቕመካ እዩ፣ ግን፣ ቁርኣን እዚ ዓይኒ ስለ ዘይኮነ፣ ስሕሪ ስለ ዘይኮነስ፣ እምበኣርከስ ናይ ካልኦት ድማኒ፣ ሕተት ኢኻ፣ እቶም ካልኦት ደካትራ ዘለዉ፣ ገለ ዘለዉ ኢሉ ንሱ ምእንታን ግዜኦም ክቁንጥበሎም፣ ኣክንዲ ግዜኦም ዘጥፍኣሎም፣ ከምዚ ዝኣመሰለ ዘድልዮ ዕልሚ ዝያዳ እዩ። ግን ደኣ ኸኒ እታ ቁርኣንን እቲ ዱዓ ግን ካብ ዝኾነ ሰብ፣ ዋላ ንእሽተይ ቆልዓ እንድሕር ኮይኑ፣ ጾታን ዕድመን ኣይፈልጥን። ኣብዛ እዋን እዚኣ ኣይፈልይን እዩ። ኦኬ። ጠይብ፣ ኣቡ ሓኒፋ፣ ምናልባት እቲ ኣሽሙላትና መሰጋገሪ ክንምለሰኩም ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም። ቀዳማይ ሓዲስ። መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዓለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቁኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከኣ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳና እውን ሕጂ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله تعالى وبركاته ኣደምሶን፣ يا مرحبا. ኣላህ ይሰልመክ፣ ያ ኣህለን ወሳህለን። ኣቡ ሓኒፋ፣ ምናልባት ኣብቲ ደዊልናሉ ዝነበርና፣ ቆልዓን ወይ ሰበይቲ ሰብኣይ ዕድመ ይፈሊን እዩ፣ ጾታ እውን ኣይፈሊን እዩ ማለት እዩ። ዝኾነ ክገብር ይኽእል እዩ። ግን ኣብ ቆልዑት ምናልባት፣ እንታይ ከመይ ክኸውን ኣለዎ ቆልዓ ክበሃል ከሎ? ማለት ሲ ኣትሊስት ዝቐርአ ክኸውን ድዩ ዘለዎ ወይሲ፣ ናይ ዕድመ ገደብ ኣለዎ እዩ? ባረከላሁ ፊክ። ቀዳመይቲ ነጥቢ፣ ንሕና ንመልኮ ነገር የለን። ንሕና ንህቦ ነገር የለን። ኣባና ዝምርኮስ ነገር የለን። ካባና ሲ ናይ ግድን ክንዲ ዝኣመሰለ ተመክሮ ገለመታት ክህልወና ኣለዎ ምእንታን እዚ ነገር እዚ ክጥቀም ገለመታት፣ እዚታት ኩሉ ወላ ሓንቲ። ቁርኣን እዩ ዝቕራእ፣ እቲ ዱዓ ዝግበር ንኣላህ ስብሓነ ወተዓላ ንልምኖ ኣለና ማለት እዩ። እዚ ኩሉ ሰበብ እዩ። እዚ ሰበብ እዚ ንባዕሉ ጥቕሚ የብሉን ንባዕሉ። ጠይብ፣ በጀካ ረብል ዓለሚን ስብሓነ ወተዓላ እቲ ቁኑዕ ዝኾነ ሰበብ ምስ ተገበረ ተቐቢልዎ ረብል ዓለሚን ስብሓነ ወተዓላ፣ ሰበብን ምኽንያትን ገይርዎ ረብል ዓለሚን ስብሓነ ወተዓላ ነቲ ሽፋእ ናቱ ከውርድ። ጠይብ፣ ንሕና እታ ቀዳመይቲ ነጥቢ ኣብዚ ጥራይ ካይኮነስ ኣብ ኩሉ ነገራት፣ ኣብ ኩሉ ነገራት ያኒ ቅድሚ ኩሉ ነገር ንኣምነሉ ረብል ዓለሚን ስብሓነ ወተዓላ ይጠቅምን፣ ረብል ዓለሚን ስብሓነ ወተዓላ ዝፍውስን፣ ረብል ዓለሚን ስብሓነ ወተዓላ ዘሕዊን፣ ረብል ዓለሚን ስብሓነ ወተዓላ እዩ ዘድሕን። ጠይብ፣ ንባዕሉ። እዚ ነገር እዚ ረብል ዓለሚን ክቕበሎ በቲ ቁኑዕ ዝኾነ ሰበብ ክትመጾ ኣለካ። ሰበብ ዘይገበሮ ረብል ዓለሚን ስብሓነ ወተዓላ ከም ሰበብ ጌርካ እንድሕር ደኣ ንስኻ ወሲድካዮ፣ እዚ ንጹግ እዩ። ሙምኪን ንዓኻ ኣብ ሽርክ ከውድቐካ። ነታ ሰበብ እቲኣ ወላ ቅንዕቲ ትኹን እሳ እያ ተሕውይን፣ እሳ እያ ተድሕንን፣ እሳ እያ ትጠቅምን ኢልካ እንድሕር ደኣ ኣሚንካ ብኣኣ ኣብ ሽርክ ወዲቕካ ኣለኻ ማለት እዩ። ሕጂ ሓደ ሰብ ስብሓንላህ ንበሎ፣ ማሻኣላህ ተባረከላህ፣ ብዙሕ ተመክሮ ዘሎ፣ ናይ ብዙሕ ዓመታት ተመክሮ ዘለዎ፣ ፍልጠት ዘለዎ፣ ጠይብ፣ ይኸድዎ ሰባት ማሻኣላህ ተባረከላህ ይምሰለሎም። በዚ ሰብ እዚ እንድሕር ደኣ ክኣምኑ ጀሚሮም፣ ኣንታ እዚ እኮ እዩ፣ ናብ ካልእ ኣይትኸዱ፣ ንዑ እኮ እዩ፣ እዚ እዩ፣ እዚ እዩ እንድሕር ደኣ ክበሃል ጀሚሩ፣ እንታይ ይገብር ኣሎ ማለት እዩ? እሱ ይኮነን፣ ሕጂ እሱ ይኮነን፣ ኣነ እየ ዝብሎም ዘሎ እቶም ሰባት። እቶም ሰባት እቲኣቶም፣ ወልዕያዙ ቢላህ፣ ካይተፈለጡ ኣብ ምንታይ ይወድቁ ኣለዉ ማለት እዮም? ወላ እንድሕር ደኣ ንሳቶም ኣብ ሽርክ ወዲቖም እንድሕር ደኣ ዘይበልናሲ፣ ናብ ሽርክ ዘውድቕ መገዲ፣ ኣብ እንታይ ዝበሃል ኩነታት እዞም ሰባት እዚኣቶም ኣቢሎም ኣትዮም ኣለዉ፣ ወይ ድማ እዞም ሰባት ኣብ ከምዚታት ዝኣመሰለ ወዲቖም ኣለዉ። ኣላህ ስብሓነ ወተዓላ ብላዕሊ ኮይኑ፣ ልዕሊ ፍጡራቱ፣ እሱ እዩ ነዚ ኩሉ ዝገብር። ነቲ ዝሓምም ዘሎ ዘሕምሞ፣ ነቲ ሕማሙ ዘልዕል፣ ነቲ ንገብሮ ዘለና ነገራት ዘጽድቆ፣ ጠይብ፣ ዘስምሮ፣ ወይ ድማ እንተ ደኣ ተሓንኪሉ፣ እንተ ደኣ ኣይጠቐመን፣ ረብል ዓለሚን ስብሓነ ወተዓላ ነዛ ነገር እዚኣ ከም ዘይጥቀም ስለ ዝገበራ፣ ተወዲኣ እታ ነገር። ሕጂ እዚ ንእሽተይ ቆልዓ እዚ ይቐርእ፣ ማሻኣላህ፣ ዱዓ ገብር፣ ያኒ ኣቦኡ እንድሕር ኮይኑ፣ ያ ረብል ዓለሚን እሽፊ ሊ ኣቢ፣ ኣንታ ረብል ዓለሚን ኣቦይ ኣሕውየለይ ገለመታት። ኣብዛ እዋን እዚኣ ረብል ዓለሚን ስብሓነ ወተዓላ ነዛ ዱዓ ናቱ ተቐቢልዋ። ኣሕውይዎ። እታ ሰበብ ተገበረት እንታይ እያ ነይራ ማለት እዩ? ዱዓ ናይዚ ቆልዓ፣ ቁርኣን ቀሪእሉ፣ ነቲ ኣቦኡ፣ ነታ ኣዲኡ፣ ነቶም ኣሕዋቱ ወይ ድማ ንኻልኦት። ኣብዛ እዋን እዚኣ ረብል ዓለሚን ስብሓነ ወተዓላ ነዛ ዱዓ እዚኣ ተቐቢልዋ፣ ነታ ዝሓቱ ዘሎ ሂብዎም። ብዘይግድስ ዓብዪ ድዩ ነይሩ፣ ንእሽተይ ድዩ ነይሩ፣ ጠይብ፣ ሰበይቲ ድያ ነይራ፣ ሰብኣይ ድዩ ነይሩ፣ ጓል ድያ ነይራ፣ ወዲ ድዩ ነይሩ፣ ብዘይግድስ እዛ ዱዓ እዚኣ ተገበረት፣ ረብል ዓለሚን ስብሓነ ወተዓላ ሰሚዕዋ፣ ተቐቢልዋ፣ እታ ደልይዎ ዘሎ ሂብዎም። እዚኣ እታ ሩቅያ። ሩቅያ ማለት ዱዓ ማለት እዩ። ንሕና ንኣላህ ስብሓነ ወተዓላ ንልምኖ። ካልእ ነገራት የብላን። ያኒ ኣብቲ ሩቅያ ክኸውን እንከሎ ንረብል ዓለሚን ኢና ንልምኖ ዘለና፣ በቲ ባህርያቱ፣ በቲ ሽማቱ፣ በቲ ዱዓ ሰይድና ሙሓመድ ሰለላሁ ዐለይሂ ወሰለም ዘምሃሩና ዝዓለሙና፣ ወይ ድማ ብዝኾነ ጠቓሚ ዝኾነ ዱዓ ረብል ዓለሚን ዘሕጉስ ዝሓዘ ቃላት በዚ ጌርና ንረብል ዓለሚን ስብሓነ ወተዓላ ንልምኖ። እዛ ዱዓ እዚኣ ተቐቢልዋ ረብል ዓለሚን ስብሓነ ወተዓላ፣ እታ ነገር እቲኣ ኮይና ማለት እዩ። ኮይና ማለት እዩ። ግን ኣይኮነትን ኣብዚኣ ሎማዓንቲ ጽባሕ ምናልባት ኣቡ ሓኒፋ ነቲ ሰብ ግልጺ ምእንታን ክኾነሉ፣ እዚ ቆልዓ እዚ ኣብሽር። ምናልባት ኣብ ገዝኡ ክኸውን ይኽእል፣ ኣቦኡን ኣዲኡን። ሕጂ ብደረጃ ብዙሓት ሰባት እንድሕር ደኣ ኣብ ፍሉይ ቦታ ኮይኑ ከም ስርሑ ገይሩ፣ ሩቅያ ዝገብር ሰብ እንድሕር ኮይኑ ኣብዚ ዕድመ ክልል ኣለዎ ዶ? ገደብ ኣለዎ ኣብዚ ከምዚ ዝኣትዎ ሰብ? ኖ፣ ጠብዓን እቲ ሰብ እኮ ናይ ነፍሳዊ ነገር ድማ ኣለካ ኣደምሶን። ንእግሪ መገድና ክንስሕቕ በስ፣ ያኒ ኣድላይ ንሓንሳብ ኣደምሶን። ቅድሚ 25 ዓመት ይኸውን፣ ሓንቲ ሰበይቲ ካብ ስኮትላንድ ትመጽእ ናብ ለንደን ማለት እዩ። ኣቡ ሓኒፋ ሰሚዓ ትመጽእ ናብ፣ ረኣዩ እዚ ቅድሚ፣ ኣነ ንእሽቶ ቆልዓ እየ ዘለኹ ሽዑ ማለት እዩ። ማለት ሲ ሸባብ እየ ዘለኹ ቅድሚ 25 ዓመት፣ ኣደምሶን። ሕጂ እዛ ሰበይቲ እዚኣ ስብሓንላህ ኣብቲ መክተብ ናታ ትመጽእ ማለት እዩ። ሕጂ ኣነ ኸይድ እመጽእ ኣብቲ ቅድሚኣ ገለመታት፣ እሳ ምስቶም ካልኦት ሪጋ ሒዞም ዘለዉ ሪጋ ሒዛ ገለመታት። ሕጂ ነቶም ሰባት ትሓቶም፣ ኣበይ ኣሎ ኣቡ ሓኒፋ ኣሎ ድዩ ኢሎማ፣ ንህለክ እንዶ ሕጂ ሓልፍ ጸኒሑ ገለመታት። እታ ሰበይቲ ኢላቶም ኣየናይ ኢሎም፣ ሕጂ ብዚኣ ጠጠው ኢሉ ጸንሐ፣ ነዚ ወይ ድማ ነዚኣ ክዛረበ ጸንሐ እሱ እኮ እዩ። እታ ሰበይቲ በለትን፣ ያኒ ተወሓጠትላን። ሕጂ ኣነ ምጽእ ኢለ፣ ጠይብ እዚ ኢሎማ፣ እሳ እታ ሰበይቲ ጠቢታትኒ ገለመታት ኢላ፣ ላ ኢላሃ ኢላላህ፣ ንዓኻ እየ መጽእ ኢላትኒ። እዚ ኩሉ መገሻ ገለመታት። ይሄ ገለመታት ትበልኳስ፣ ኣነ ደኣ ኣረጊት ሰብኣይ መርኮስ ሒዙ ዓቢ መስበሓት ገለመታት ዕማመት ገይሩ ከምኡ ይጽበ ነይረ በረሳ፣ እዚ ኩሉ ሼብ ኣቡ ሓኒፋ ንዓኻ ኢለ እየ መጽእ ኢላትኒ ማለት እዩ። ሽዑ ስሕቕና ገለ። ጠይብ፣ ከምኡ እቲ ሰብ ሕጂ ንእሽቶ ቆልዓ ኣለዎ ገለ እቶም ክትብሎም እንከለኻ፣ ንስኻ ንሓደ ዓቢ ሰብኣይ ኣሎ ገለ ክትብሎም እንከለኻ ንበይኑ እዩ። ኣብዚ ደኣ ኣሎ እምበረይ፣ ኣብታ ናይ እንታይ ዝበሃል ትፈልጣ እንዲኻ? ኣብታ ናይ ሱረት ኣልቡሩጅ፣ እቲ ካህን ወከምኡ ዶ እቲ ጉላም፣ ምሽ ኢልዎ፣ ያኒ፣ ብስሚላህ፣ ያኒ፣ ረብ ኣልጉላም ኢልካ። ጉላም ማለት ንእሽቶ ቆልዓ ማለት እዩ። ሪሃላ፣ እቲ ሰብኣይ ዓብዪ ስለ ዝነበረ፣ እንታይ ዝበሃል፣ ምሂርዎ፣ ዓሊምዎ ኣቢሉ። እንታይ ኮይና ማለት እዩ? እቲ ዕድመሲ ብፍጹም ነቲ ረብል ዓለሚን ስብሓነ ወተዓላ ዝህቦን ነቲ ረብል ዓለሚን ስብሓነ ወተዓላ ዝፍጽሞ ጠጠው ዘብሎ ነገር የለን። ጠይብ፣ ወላ ንእሽቶ ቆልዓ ተኾነ፣ ወታ ዝዓበየት ምሳሌ ዘላትና ኣብዛ ናይ፣ ያኒ፣ ቅሰት ልጉላም ወይ ድማ ብታ ዛንታ ናይቲ ንእሽቶ ቆልዓ፣ ረብል ዓለሚን ምልክት ገይርዎ ማለት እዩ። ስብሓንላህ፣ ከመይ ገይሩ እቲ ተውሒድ ሲ፣ ረብል ዓለሚን ስብሓነ ወተዓላ ዝፈትዎ ነገራት መፈጸሚ ከም ምዃኑ፣ ያኒ። እዋ። ኣብ ደቂ ኣንስትዮ ኸ? ወላ ኣብ ደቂ ኣንስትዮ። እቲ ሕጂ ንሕና ንትምነይ፣ ንምንታይ ደቂ ተባዕትዮ ጥራይ ሩቅያ ዝገብሩ ዘለውና? ንምንታይ ዘይህልዋ ካብተን ደቂ ኣንስትዮ? ነተን ደቂ ኣንስትዮ እኮኒ ንሓንሳብ ይስከፋ እየን። ኩሉ ጓሕጒሐን ንሳተን ንሰብኣይ፣ ያኒ፣ ክነግርኦ እቲ ናይ ውሽጣዊ ዘሎ ሲ ብዙሕ ነገራት የሕፍረን እዩ ንሓንሳብ። ጠይብ፣ ብኸምዚ ዝኣክል ብዙሕ ኣይትፈልጥን ኢኻ ንስኻ ካብቲ ነዛ ሰበይቲ እዚኣ ዘሕማ ዘሎ ወይ ድማ እቲ ምልክታት ኩሉ ስለ ክትነግረካ ዘይትኽእል፣ ብዙሕ ነገራት እውን፣ ያኒ፣ ሙምኪን የብል ማለት እዩ፣ ይተርፈካ ማለት እዩ። ጽቡቕ ጌርካ ክትፈልጦ ኣይትኽእልን ኢኻ እቲ ኩነታት ናይዛ ሕማም እዚ ወይ ድማ ናይዛ ሰበይቲ እዚኣ። ጓል ኣንስተይቲ ኣላ እንድሕር ኮይና ድማ፣ የሬት። ጽቡቕ፣ ጠይብ። መቸም እንድዒ ንዝመጽእ ዘሎ ግዜ ካብ በብሓደ ክንዛረበሉ ማለት እዩ። እቲ ሓደ ሰብ ዕላጅ ዝገብር ከመይ ዝብል ማለት እዩ፣ ምስቲ ግዜ ዘለና። ግን ሕጂ ምናልባት ካብቲ ጽሑፋት ሓደ ሓደ ክርኢ ጸኒሐ፣ እዚ هل أذكار الصباح والمساء፣ ኣዝካር ሩቅያ ድያ ወይሲ ዊቃያ ማለት ቅድሚ ሓደ ነገር ምዃኑ መከላኸሊት እያ? ወይሲ ከም ሩቅያ እውን ትጠቕመና? ክልቲኡ፣ ክልቲኡ። ለኣኑ እቲ ሩቅያ ዘለና ክልተ ዓይነት እዩ። ሩቅያ ውቃእያ ወሩቅያ ዒላጅያ፣ ያኒ መከላኸሊ ሩቅያ ረብል ዓለሚን ስብሓነ ወተዓላ ዝሃበና ኣሎ ማለት እዩ። ጠይብ፣ ሕጂ ንበሎ ምሳሌ ኣደምሶን፣ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ሱረት ኣልበቀራ ዝቐርአ፣ እዚ ድማ ካብቲ ናይ ዊቃያ ማለት እዩ፣ ካብቲ ናይ መከላኸሊ ዝገብሮ። ጠይብ፣ ሱረት ኣልበቀራ ዝቐርእ ሰብ፣ ጠይብ፣ እቲ ዝዓበየ ሳሕር፣ እቲ ዝዓበየ ስሕሪ ዝገብር ወዲ ሰብሲ ከብሎ ክጎድኦ ይክእል ወላ ክሃስዮ ይክእል? ክሃስዮኻ ኣይክእሉን እዮም። ሱረት ኣልበቀራ أخذها بركة وتركها حسرة ولا تستطيعها البطلة። البطلة፣ ጠይብ፣ እዚኣቶም እቶም፣ ያኒ ስሕርኛታት ወይ ድማ ስሕሪ ዝገብሩ ሰባት ሲ ንሓደ ሰብ ሰንብረ ኣብ ዝወሓደ ኣብ ሳልሰይቲ መዓልቲ፣ ኣብ ሳልሰይቲ መዓልቲ፣ ብሳልሰይቲ መዓልቲ ዝቐርኣ ነዛ ሱረት ኣልበቀራ እዚኣ ንሰለስተ መዓልቲ ዝኸውን እዚ ሰብ እዚ፣ ያኒ መከላኸሊ ገይሩሉ ኣሎ ረብል ዓለሚን ስብሓን ወተዓላ። ከምኡ ድማ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ ናይ ንግሆ ሰለስተ ግዜ ደጋጊሙ እዛ ዱዓ እዚኣ ዝበለ፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم፣ ክሳብ መሬት ትመሲ፣ ጠይብ፣ ክሳብ ትዓርብ ፀሓይ፣ እዚ ሰብ እዚ ማሕፉዝ እዩ። ኣላህ ስብሓን ወተዓላ ባዕሉ፣ ጠይብ፣ ነዚ ሰብ እዚ ሓፍዞ ኣሎ። እዚኣ ከምዛ ሓላፍነት ናታ ረብል ዓለሚን ስብሓን ወተዓላ ዘበላ ማለት እዩ፣ ዝወሰዳ ማለት እዩ። ናብ ረብል ዓለሚን ተፀጊዑ ኣሎ። ከምኡ ድማ መሬት ምስ መሰየት ወይ ድማ ፀሓይ ምስ ዓረበት ሰለስተ ግዜ እንድሕር ደኣ ደጋጊሙ ነዛ ዱዓ እዚኣ እንድሕር ደኣ ኢልዋ ድማ፣ ጠይብ፣ ክሳብ ትነግህ፣ ክሳብ ያኒ ፅባሒቱ ንግሆ፣ እዚ ሰብ እዚ ድማ ኣብ ሕፍዚ ዓለሚን ስብሓን ወተዓላ ኣሎ ማለት እዩ። ፈኣሎ ኣያት ናይ ቁርኣን ከምዚ ንበሎ ሱረት ኣልበቀራ፣ ኣየት ልኩርሲ፣ እተን ናይ መጨረስታ ናይ ሱረት ኣልበቀራ ዘለዎ ከምቲ ዝበለን ሰይድና ሙሓመድ ሰለላሁ ዐለይሂ ወሰለም፣ ለይቲ ለይቲ ቀቅድሚ ድቃሱ እዘን ክልተ ኣያት እዚኣተን ኣብ ናይ መጨረስታ ናይ ሱረት ኣልበቀራ ዘለዋ እንድሕር ደኣ ቀሪእወን ከፈታሁ፣ ከፈታ እንታይ ማለት? እኹላት እየን ንዕኡ። ካብ ኩሉ ዘሸግሮ ከድሕንኦ፣ ካብ ኩሉ ዝሃስዮ ክከላኸለሉ፣ ኩሉ ዝደልዮ ዘሎ፣ ትምነዮ ዘሎ፣ እንሻ ኣላህ ተዓላ፣ እዚአን መርብሒ ክኾናን መውሃቢ ክኾና፣ እዚኣተን እኹላት እየን። ጠይብ፣ ፈለና መከላኸሊ ንገብሮ፣ ወንሱ ድማ እንድሕር ደኣ ሓሚምና ድማ፣ ጠይብ፣ ፈውሲ ዝኾነና፣ ንሳተን ድማ ፈውሲ ዝኾናና፣ ጠይብ፣ እንተ ደኣ ሓደ ነገር ተጓኒፉና ማለት እዩ። ኦኬ። ጠይብ፣ ሕጂ እንታይ ኣሎ፣ ምናልባት ቅድሚ እቲ ሕጂ ምእታውና እንዲና ነቲ ሓደ ሰብሲ ክገብር እንድሕር ኮይኑ እንታይ እንታይ ክገብር ኣለዎ፣ ቅጥዕታት ኣብኡታት ቀንዲ ቅድሚ ምዝራብና ኢና ሕጂ ከም መእተዊ ንዛረበሉ ዘለና። ብዙሕ ሰብ ሕጂ ናብኡ ንኽኣቱ፣ ሸኽ ኣቡ ሓኒፋ፣ ናብዚ ጉዳይ እዚ ወይ ከዓ ወላ ንቤተሰቡ ንኽቐርዕ ዕላጅ ንኽገብረሎም ወይ ከዓ ንኻልእ ሰብ ሓሚሙ ዕላጅ ንኽገብር ይፈርሕ። ማለት ናብ ካልእ ይመርጽ ማለት እዩ፣ ኣክንዲ ባዕሉ ዝገብር። ሃል እዚ ከመይ ትሪኦ እዚ? ንምንታይ ይፈርሕ ሰብ ንኽገብር ማለት እዩ? ኣብ ኢዱ እንከሎ ቁርኣን፣ ኣብ ኢዱ እንከሎ ንሕና ሙስሊሚን ኢና ኖ፣ ኣብ ኢድና እንከሎ እቲ ዲን ሒዝናዮ እንከለና፣ እቲ ቁርኣን ኣብ ኢድና እንከሎ ረሱል ነጊሮምና፣ ብዙሕ ነገር ንፈልጥ እንከለና ስኒ ንምንታይ ኢና ንሕና ንባዕልና ንቤተሰብና ይኹን ንገለ ደይ ንገብረሉ? ንምንታይ ቆራጽነት ዘይህልወና ኣብዚ ጉዳይ? ስለምንታይ እዩ? ባረከላሁ ፊክ። ጀዛከላሁ ኸይራን። 90%፣ እዚ ናተይ ተመክሮ ማለት እዩ። ዳርጋ 30 ዓመት ክኸውን ኣደምሶን ኣብዚ መደብ እዚ ወይ 27፣ 28 ዓመት ንበሎ ዝያዳ። ዝረኣኹ ኣነ እዞም መብዛሕትኦም ኣብ ሩቅያ ዝኣተዉ ሰባት ካብ ተመክሮ ናቶም ዝመፀ እዩ። ማለት ሲ፣ ኣዲኡ ሓሚማ ነይራ፣ ሓደ መፅእ ሩቅያ ገብረሎም፣ ጠይብ፣ ሪኦሞ ተኣፋፍኖ፣ ዳሕራይ ንሳቶም እንታይ ኣለና፣ እዚኣ ዳ ቀላል እንድያ፣ እንታይ ኣለና እዩ፣ ባዕልና ዘይንገብራ ኢና እዛ ነገር እዚኣ ኢሎም፣ ሽዑ ካብኡ እንዳተማሃሩ፣ እንዳተማሃሩ፣ ድሕሪ 5 ዓመት፣ 6 ዓመት ትሪኦ ንስኻ፣ ኻላስ፣ ሩቅያ ዝገብር ኮይኑ ማለት እዩ። ወይ ድማ ሰበይቱ ሓሚማ ነይራ፣ ወይ ድማ ሓደ ካብቶም ኣዝማዱ፣ ወይ ድማ ንሱ ንባዕሉ ሓሚሙ ነይሩ፣ ይመላለስ ነይሩ ናብቶም ሩቅያ ዝገብሩ። ካብኡ ብዙሕ ብዙሕ ነገራት ወሲዱ፣ ዳሕራይ ማዕዳ እንዳወሰደ፣ እንዳተምሃረ፣ ጠይብ፣ እንታይ ዝበሃል ክኸውን ማለት እዩ። ሕጂ እዛ ሕቶ እዚኣ፣ ንምንታይ ደኣ ኣለና ንሕና ኣክንዲ ባዕልና ንገብሮሲ ኣብቲ ፈለማ ገለ ወይ ድማ ሰባት ኣክንዲ ዝገብሩዋስ ፈሪሖም፣ ጠይብ፣ ናብ ካልእ ዝኸዱ? ለኣኑ እዚ ናይ ሩቅያ ንባዕሉ ገይብ ስለ ዝኾነ፣ መብዛሕትኡ ስኻ ናይ ዓይኒ ገለ ክትዛረብ እንከላ፣ ጠይብ፣ ብዙሕ ንፈልጦ ነገራት የለን፣ በጀካትን ግልፂ ተገለፀልና ወይ ድማ ተወረየልና ማለት እዩ። ከምኡ ድማ ናይ ስሕሪ ክኸውን እንከሎ፣ ሸጣውንቲ፣ ጅን ለኺፍዎ፣ ኣትይዎ፣ ሰሪርዎ፣ ጅኒ ይዛረብ ዘሎ፣ እዚታት ኩሉ ነቶም ደቂ ሰባት፣ ጠይብ፣ ጋና ከም ተመክሮ እዛ ነገር እዚኣ ቅርብ ኢሎም ካይ በልዋ እንከለዉ፣ ካይ የሕልፍዋ እንከለዉ፣ ንዓኣቶም ፍዕለን ዘፍርሕን ዘብልን እዩ። ትሰምዕ ንስኻ ሕጂ፣ ትማሊ ሓደ ጅን ከምዚ ኢሉና፣ ከምዚ ኢልና፣ ከምዚ ኢልና እብለካ፣ ዘሪብኩም ወላ ሓደ ጅን። ጠይብ፣ ዘገርምን ዘብልን እዩ። ግን ደኣ ኸኒ እሳቶም ጥልቕ ኢሎም ምስ ኣተዉ፣ ኣብ ቅድሚኡ ክግበር ምስ ረኣይዎ እዚ ነገር እዚ፣ ጠይብ፣ ይርእይዎ ማለት እዩ። ጠይብ፣ እዚ ነገር እዚ ብሓደ ሸነኽ ኣልሓምዱሊላህ ቀሊል እዩ። ግን ደኣ ኸኒ ጽቡቕ ገይሩ ዘምህረካ ሰብ እንድሕር ደኣ ረኺብካ ንስኻ፣ ካብቲ ተመክሮ ናቱ፣ ያኒ፣ ዘቐስመልካ ወይ ድማ ካብቲ ተመክሮ ናቱ ትኸስብን ትመሃርን ትርብሕን ዝኣመሰለ ሰብ ኣለካ እንድሕር ኮይኑ፣ እዛ ነገር እዚኣ ብኣፋፍኖት ወሲድካያ፣ ጠይብ፣ ትኸይድ ማለት እዩ። ገሊኦም ድማ ኣለዉ ዝህወኹ። ጠይብ፣ ሎማዓንቲ ሩቅያ ክገብር ርእይዋ፣ ኦኬ፣ ክገብር እየ ኣነ ኢሉ ቀሪኡ ቁርኣን፣ ጠይብ፣ ሰብ በኽዮም ወይ ድማ ፈንጠርጠር ገለመታት ኢሎም፣ ኦ፣ እሞ ኸላስ፣ እዚኣ ድያ፣ እሞ ኣነ ክእል እየ ገለመታት ኢሉ ድማ ንሱ ካይፈለጠ ድማ ይኣቱ ናፍቲ መደብ። ጠይብ፣ እቶም ሸጣውንቲ ኣይገድፉኻን እዮም፣ ኣደምሶን። ናብዚ መደብ እዚ እትው ኢሉ ምስ ረኣይዎ፣ ኸላስ፣ ኦኬ፣ ጠይብ፣ ከምዛ መጻወድያ ንዕኡ ከካብብዎ ምእንታን ይገድፍዎ ንሓደ ቁሩብ ትለይ እዋን። ግን ደኣ ኸኒ ንሳቶም ኣክንዲ ኣብ ስውነቱ ዝጎድእዎ፣ ኣክንዲ ኣብ ስውነቱ ዝሃስይዎ፣ ጠይብ፣ እቲ መጉዳእትን ማህሰይትን ኣብ ካልእ ገብሩ ማለት እዩ። ሙምክን ኣብ ጠባዩ፣ ሙምክን ኣብ ዲኑ፣ ሙምክን ኣብቲ ኢማን ናቱ፣ ሙምክን ኣብ ገለ። እዚ ሰብ እዚ ናይ ግድን በዚኣ ኮይና፣ በዚኣ ኮይና ኣይገድፍዎን እዮም እቶም ሸጣውንቲ። ሸጣውንቲ ካብኡ ዝሃድሙ ሰብ ዝበሃል የለን። እዚኣቶም በዓል ዑመር ብን ኸጣብ ወይ ድማ እቶም ኢማን ናቶም ላዕሊ ዝኾነ ገለመታት። ግን እቲ ካልእ ሰብ ድኹም፣ ዋላ እቶም ኣብ ሩቅያ ዘለዎ ገለመታት፣ ዋላ ኩሉ ግዜ እንድሕር ደኣ ሰንብረ ተሕሲን ዝገብሩ እንድሕር ኮይኖም፣ ነታ ነፍሶም መከላኸሊ ከምዚ ክንብሎ ጸናሕቲ፣ እቲ ኣድዕያ ገለመታት ዝገብሩ እንድሕር ኮይኖም ሲ፣ ጠይብ፣ እቶም ኣጋንንቲ፣ እቶም ሸጣውንቲ ኣይገድፍዎምን እዮም። ኣለዉ ብማዕዶ ማዕዶ ኮይኖም ይርእይዎም ኣለዉ ነዞም ሰባት እዚኣቶም። ጠይብ፣ እንታይ እዮም ዕድል ይረኽብሎም ማለት፣ ወይ ድማ ዕድል ይደልዩሎም ማለት እዩ። ዝደኽመላ ወይ ድማ ሓንቲ እዋን እንድሕር ደኣኒ ኣብ ጌጋ እንድሕር ደኣ ወዲቑ ገለመታት፣ ንሳ መእተዊ ሙምክን ትኾኖ ነዚ ሰብ እዚ ልክዕ ከባሳጭዎ ወይ ድማ ክሳቕይዎ ወይ ድማ ክጎድእዎ፣ ከምቲ ክጎድኦም ዝቐነየ፣ ጠይብ፣ ወይ ድማ ዝጎድኦም ዘለዎ ነቶም ኣሕዋቶም ካብቶም ሸጣውንቲ። ስለዚ ሲ እዚ ነገር እዚ ንነዊሕ እዋን ክወስዶ ደሊ ሰብ ኣሎ እንድሕር ኮይኑ፣ ናይ ግድን ክህወኽ የብሉን ኣብዚ መደብ እዚ። ጠይብ፣ ከምኡ ድማ ሃሰስ ክብል ኣለዎ፣ ተመክሮ ዘለዎም፣ ፍልጠት ዘለዎም ገለ ካብኣቶም ምእንታን እቲ ኣፋፍኖት እንሻላ ተዓላ ክወስድ። ፈቲ ዕልሚ ንሱ ዝወስዶ ዘሎ ሲ ካብ ሰብ ዕልሚ ወሲደዮ ክብል ምእንታን ብኢዝኒላህ፣ ካብ ሰብ ተመክሮ ወሲደዮ ክብል ምእንታን ባዕሉ ተማሃሪ ንኸይከውን እንሻላ ተዓላ። ባረከላሁ ፊክ ሸኽ ኣቡ ሓኒፋ። ዳርጋ ናይ ሎም በዚ ክንውድእ ኢና ማለት እዩ። ንዝመጽእ ዘሎ እንሻላ ከነብል ኢና። ግን እንታይ ኣሎ፣ እቲ ሰብ እንዳፈርሐ እዩ። ምናልባት ሓንቲ ደቂቕ ገለ ኣላትና። እቲ ሰብ ሲ እንዳፈርሐ። ኣነ ሓደ ግዜ ኣቡ ሓኒፋ፣ ሓደ ሰብኣይ ንሓንቲ ሰበይቱ ይወስዳ ነይሩ። ኣብ ሓደ ዓዲ እዩ፣ ከይጠቐስና እቲ ዓዲ፣ ግን ይወስዳ። ድሕሪ ክንደይ መቸም እንታይ ኮንካ ደይ ትወስዳ ምስ በልናዮ ስኒ፣ ላላ ኣነ በቃ ብድሕሪ ሕጂ ናታ ጉዳይ ባዕላ ትግበር፣ ኣይወስዳን ኢሉ ፈሪሑ ማለት እዩ ካብቲ ጉዳይ። እንታይ ኮንካ ምስ በልናዮ፣ እንታይ ይብል፣ ይወስዳ ነይሩ ሓደ ቦታ ሩቅያ ክትገብር። ሕጂ ንመጀመርታ ግዜ መቸም ምስ ወሰዳ ኣብቲ ሩቅያ ኣትዩ ሓንቲ ነገር የብላን። ወላ ሓንቲ ነገር ኣይጸንሓን ማለት እዩ። ግን ኣለዋ እሳ፣ ግን ወፂኦም ድዮም ወላ እወ። ሕጂ ብድሕሪኡ ንገዛ ከይዶም ማለት እዩ። ኣብ ገዛ ምስ ከዱ ነዚ ሰብኣያ ብክልተ ዝሰለፋ ከምዚኣ ገይራ ቅርቅር ኣቢላቶ። ድሕሪ ሕጂ ናብዛ ሩቅያ እንድሕር ወሲድክኒ፣ እንድሕር ወሲድክኒ ናብዛ ሩቅያ ትበሃል፣ ኣብዚኣ ቀትለኪ እየ፣ ከምዚኣ ገይረ ዕምፅፅ ኣቢለ ኢላ። ነቲ ሰብኣያ ዕምፅፅ ኣቢላቶ። እዋ። ሕጂ ብድሕሪኡ ፈሪሑ ኣይወስዳን እየ። እሱ ይዛረብ ዘሎ። ስብሓንላህ። ስለዚ ከምዚታት ኣሎ ማለት እዩ። እቲ ምፍራሕ ዝበሃል ሲ ካብ ከምዚ ዝመፀ፣ ከምዚ ዓንተወይ እውን ዝበልካዮ፣ እንተ ደኣ ናባይ ክመፁ እዮም፣ ወይ ከዓ ንዓይ እውን ክከታተሉን እዮም፣ ከምዚ ክገብሩን እዮም፣ ክጎድኡን እዮም ዝብል እንድሕር ኮይኑ፣ ብመጀመርትኡ እውን እዚ ፍርሒ እዚ ሩቅያ ንኸይገብር ይዓግተሎ ማለት እዩ። ስለዚ ስኒ ብጣዕሚ ናይ መጨረሻ ሓንቲ ሰዋ ንኽበካ ክትዓፅዋ እሞ፣ እንሻኣላህ ዝመፅእ ዘሎ ክንረኻብ ኢና። ብኢዝኒላህ። እንሻኣላህ ተዓላ። ከምኡ እንድዩ፣ ኣብ ዝኾነ ስብሓንላህ ነቶም ዝሕግዙ፣ ጠይብ፣ ኩሉ ግዜ ከሳቅዮም የብል ማለት እዩ። ይፍትን ምእንታን ደጊሞም ነዚ ሰብ እዚ ናብ ዝጠቕምዎ ወይ ድማ ንኸይሕግዝዎ ገለ። ከምኡ ኢና ንሰምዕ ኩሉ ግዜ፣ ቀትላ እየ፣ ክቐትሎ እየ፣ ስድራ ቤቶም ክቐትሎም እየ፣ ደቆም ክቐትል እየ ገለመታት ትብለካ ማለት እዩ። ክርእየካ ነው እቲ ጅኒ። ጠይብ፣ ፈራሕ ዲኻ፣ በጅባጅ ዲኻ፣ ወይ ድማ፣ ጠይብ፣ ክእለት ከም ዘለዎ ፈሊጥካ ንስኻ ክትክእል ኣይትኽእልን ኢኻ። እታ ሞት ወመጉዳእቲ ዝኾነ ማህሰይቲ ዝኾነ ኩሉ ብቀደር ናይ ረብል ዓለሚን እዩ። ረብል ዓለሚን ዝቀደራ ካብኣ ክሃድም ዝኽእል ሰብ የለን፣ ወላ ካብኣ ከምለጥ ዝኽእል ሰብ የለን። የለን ማለት እዚ እዩ። እዋ። እቲ ኢማን ናትና ስለ ዝኾነ ከምዚኢታት እዋ። ክንሰምዕ እንከለና ሱቕ በል ኢኻ ጀማታት ትብሉ ነው። ስለዚ እንሻኣላህ ኣቡ ሓኒፋ ኣላህ። ዝመጽእ ዘሎ ግዜ ብሕቶ ናባኻ ኢና ብኢዝኒላህ። ንገብራ እታ ሕቶ። መጀመርያ ብኢዝኒላህ። ክትጅምር ከለኻ ምናልባት እንታይ ዓይነት ተመክሮ ወይ ንመን ኢኻ ቀሪእካ፣ ካብዚ ተበጊስካ ዝብል ማለት እዩ። እታ ዝበልካዮ ዓንተ ወይ መዳም ኩሉ ሰብ ተመክሮ እዩ ዝመጽእ እንድሕር ኮይኑ፣ እታ ናይ መጀመርያ፣ ሓቂ። ዘእተወትካ ናብዚ ጉዳይ እንሻኣላህ። እንታይ እያ ዝብል ምናልባት በኣ ጀሚርና ናብቲ ካልእና ክንከይድ ኢና ማለት እዩ ዝመጽእ ዘሎ። ሽኩረን፣ ብኢዝኒላህ። ባረከላሁ ፊክ ኣቡ ሓኒፋ። ኣላህ ይሕፈዝኩም ጀዛከላሁ እንሻኣላህ ኸይር። ተዓላ። ባረከላሁ ፊክ። ኣላህ ይሰልመክ። ክቡራት ተኸታተልቲ፣ በዚ ናይ ሎም መዓልቲ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።